ኣብ 2043 በዝሒ ደቂ ሰባት ልዕሊ መጠን ይውስኽ ከም ምግብን መስተን ዝመሳሰሉ ናይ ብዙሓት ነገራት ሕፅረት እውን ይፍጠር ሳይንቲስታት እውን ቀረብ ምግቢ ብፍጥነት ንምፍታሕ ድሕንነቱ ሙሉእ ንሙሉእ ዘይተረጋገፀ ዓይነት መዳበርያ ተጠቒሞም ነቲ ጠጠው መበል ተሳኢንዎ ዘሎ በዝሒ ህዝቢ መፍትሒ የቕርቡ እቲ መዳበርያ ግን ጽቡቕ ዜና ጥራይ ይነበረን ምክንያቱ ብሰንከፍቲ መዳበርያ ዝተረኸቡ ማዕድናት ኣዋልድ ክወልዳ እንከለዋ ማናቱ እምበር ሓደ ወይ ሓንቲ ክወልዳ ኣይከኣለን እዚ እውን ነቲ ቀዳማይ ናይ በዝሒ ሰብ ችግር ናብ ዝባእሰ ኩነታት የደይዎ ንብዙሕ ግዜ መንግስታት ዓለም ምስ መኸሩ ዶክተር ኒኮላን እትበሃል ሰበይቲ ሓደ መፍትሒ ሒዛ ትመጽእ እሱ እውን ኣብ መላእ ዓለም ሓደ ቆልዓ ኣብ ሓንቲ ስድራ ዝብል ሕጊ ንኽጸድቕ እዩ ብሰንኪ ድርጅት እውን ኩሉ ነዋሪ ዓለም ኣብ ኢዱ መንነቱ ዝተመልአት ቺፕ ኣሲሩ ንኽጓዓዝ ይግደድ ኣብ ብዙሓት ናይ ፍተሻ ኬላታት እተን ኣብ ኢዶም ዘለዋ ቺፕ እስካን ምስ ተገበራ ብዛዕባ ማንነቶም ይዛረብ ከምኡ እውን ሓውታ ሃሊካን እንተዘይሃሊካን ይነግር እንድሕር ደኣ ካብ ሓደ ንላዕሊ ቆልዓ ተረኺብካ እቲ ካልኣይ ቆልዓ በቲ ድርጅት ይውሰድ እቶም ህፃውንቲ በዝሒ ደቂ ሰባት ኣብ ቁፅፅር ዝኣትውሉ ዘመን ካብ ድቃሶም ንኽነቕሑ ንብዙሓት ዓመታት ከደቅሶም ናብ ዝኽእል ማሽን ይኣትዩ ኣብ ዝሐሸ ዘመንን ዝሐሸ ዓለምን ክነቕሑ እዮም ብዝብል ተስፋ ኣብ ተመሳሳሊ ዓመት ብሰንከፍቲ ምግቢ ዝግበር ነበረ ኬሚካል ካረን ዝተሃለተ ደ 7 ማናቱ ትወልድ ካረን ሽዑ ስለ ዝሞተት ኣባ ሓጎኦም ቴሪ ነቶም 7 ማናቱ መፂኡ ሓላፍነት ይወስደሎም ን7ኦም እውን ካብ ሶኒ ክሳብ ሰንበት ብዘለዉ መዓልታት ሽም የውፅሎም ቴሪ ኣብ ክንዲተን 6 ማናቱ ኣሕሊፉ ንመንግስቲ መሃብ ኣብ ሓደ ኣፓርታማ ሓዊኡ ከዕብየን ይውስን ከዓብያ ከለዋ እውን ብደንቢ ንቑሓትን በላሕትን ገይሩ ይዕብየን ማንነተን ካረን ምዃኑን ሓንቲ ሰብ መሲለን ንኽነብራ እውን ብደንቢ የሰልጥነን ሕድሕድ ማንታ ኣፍታ ናይ ሽማ መዓልቲ ንደገ ወፂኣ ካረን ኮይና ክትነብር ትኽእል እያ ማንደይ ሶኒ ጥራይ ትወፅእ ቱስደይ ሶሉስ ጥራይ ዌንስደይ ሮዕ ጥራይ ኩላተን ከምኡ እናበለ ይቕፅላ ብጀካ ብኦን ካሊእ ሰብ ካረን እትበሃል ሓንቲ ሰብ ምዃንን እዩ ዝፈልጥ እታ ደገ ዝወዓለት ካረን ንገዛ ክትምለስ እንከላ እቲ መዓልቲ ኣብ ደገ ዘሕለፈቶ ነገራት ነታ ሓንቲ ጽባሕ ምእንቲ ከይጠፍኣ ብካሜራ ቀሪጻ ተምጸላ እታ ትቕጽል ካረን እውን ትማሊ እንታይ ከም ዝተፈጠረ ፈሊጣ ካረን ኮይና ትቕጽል እቱሰን ዝገብርኦ በቲ ድርጅት እስካን ዝግበር ቺፕ እውን ቴሪ ሃክ ስለ ዝገበሮ እስካን ክግበር እንከሎ ከም ሓንቲ ካረን ገይሩ እዩ ኣብቲ መንነት መፈተሺ ዘምፀን ኣብቲ ቺፕ ጂፒኤስ እውን ስለ ዝገጥመሉ ናበይ ከይደንን በበይ ከም ዝሓለፋን ንምቁፅጻር ይጥዕሞ ሃንደበት ናፍቲ ገዛ ዝመጽእ ሰብ በዚሕን ርእይወን ማናቱ ምዃነን ንኸይኸሸፋ ቴሪ ኣብቲ ውሽጢ ገዛ መሕብእ መንደቕ ኣፍሪሱ ይሰርሐለን ኣብ ሓደ ቀዳም ሳተርደይ ናብ ናይ ባሌይ ትምህርቲ ቤት ምስ ኣቦኣ ትኸይድ ንሳቶም ምስ ከዱ ተርስደይ ደገ ንምውፃእ ብጣዕሚ ተሃንጥያ ስለ ዝነበረት ስኬትቦርድ ሒዛ ብመስኮት ትወፅእ ቴሪ ንሳተርደይ ሒዝዋ ክምለስ እንከሎ ተርስደይ ገና ሕጂ እውን ኣይተመለሰትን ቴሪ ኣብ ደገ ክልቲአን ተራእየን ክኾና ስለ ዝኽእላ ብጣዕሚ ይጭነቕ እናፈርሐን ከለውን እቲ ማዕጾ ሃንደበት ይኹሕኳሕ ከምቲ ኩሉ ግዜ ዘሰልጥነን ነተን ደቁ ቀልጢፈን ንኽሕባኣ ነጊሩ ሽጉጥ ኣውፅኡ ናብቲ ማዕጾ ይቐርብ ተርስደይ ተታሒዘኣ ብዝብል ፍርሓት ፖሊስ ኳሕኩሒን እሞ ቆትሎ ኢሉ እናተዳለየን ከሎ እታ ማዕጾ ዝኳሕኩሐት ተርስደይ ኮይና ትጸንሕ ብዝሕዝን ኩነታት ግን ተርስደይ ስኬትቦርድ እናተጫወተትን ከላ ወዲቓ ሓንቲ ጻውዕታት ቁረጽ ኩለንተን ማናቱ ዘጠርጥረ ኣፈላላይ ክህልየን ስለ ዘይብሉ ቴሪ ንኹለንተን ኣሕዋት ሓንቲ ጻውዕተን ክቆርፀን ይግደድ ከምኡ ክገብር እንከሎውን ብታኻ ኩለን ዝደፈረት ማንደይ ይጅምር ከም ዝናበላ 30 ዓመት ምስ ሓለፈ ቴሪ ሞይቱ ዓበይቲ ጓላት ኮይነን ንሪአን ዝተፈላለየ ገጸ ባህርን ጸባይን ዘለወን ጓላት ይኾና ማንደይ እታ መጀመርያ ዝተወለደት እያ ብጣዕሚ ንፍዕትን ዲስፕሊና ዝሓለየትን ጓል እያ ቱስደይ እታ ጸባያ ዘይፍለጥን ተጓራ ማንም ሰብ ዘይጽበዮን ሓያል ቁልዓ እያ ዌንስደይ ስፖርተኛ ትገዛእ እያ ሓያል ቦክሰኛን ጎያይትን ተጓሳጢትን እያ ተርስደይ እታ ካብ ኩላተን ፍልይላ ብናይ ባዕላ ገጸ ባህሪ ክትነብር እትደሊ ጠንካራ ካራክተር ዘለዋ ጓል እያ ፍራይደይ ካብ ኩለንተን ኣሕዋት እታ ዝነፍዐት እያ ሃገር እንትትከውን ነተን ኣሕዋት ብካሜራ ኾነ ብኻሊእ ነገራት ከይፍለጣን ንኸይስለያን ብደንብ ትከታተለለን ሓፍቲ እያ ሳተርደይ ዒዋላተን ኣሕዋት እያ ቀዳምያ ትወፅእ ናይ ዕረፍቲ ግዜአን ስለ ዝኾነ ምስታይን ምስዕሳዕን እምበር ካሊእ ስራሕ የብላን ሳንደይ ነተን ኩለን ኣሕዋት ትግደስን እትንከባኸብን ቆልዓ እያ ቤተ ክርስቲያን እናኸደት ምስ እግዚኣብሔር ዘለዎን ርክብ ናይ ምጥንካር ሓላፍነት እውን ኣለዋ እዘን ኣሕዋት እናዓብያ ክመጻ እንከለዋ ዕድመአን እናደፍአ ይኸይድ ኣፈላለየን እውን ምስኡ እናተፈለጠ ይመጽእ ኣብ ደገ ካረን እትበሃል ሓንቲ ሰብ ዋላ ይኹና ዳ እምበር ኣብ ገዛ ብጣዕሚ ዝተፈላለያ ባህርን ጸባይን ዘለዎን ኣጓላትን ሜካፕን ዊግን ተጠቒመን ኣብ ደገ ኣፈላላየን ከም ዘይፍለጥ ርግፀኛታት ይኾና ሶኒክ መጽእ እንከሎ ማንደይ ካብ ገዛ ትወፅሉ መዓልቲ ይኣክል ግን ሎማዓንቲ እንታይ ከም ዝኾነት ብጣዕሚ ተጨናኒቓ ንሪኣ
ምክንያቱን ሎም ማዓንቲ ካረን ናይ ስራሕ ቦታኣ ካፍቲ ዘለቶ ናብ ዝለዓለ ንምድያ እተኣትዮ ፈተና ኣለዋ ተጠንቂቓ ሜክኣፓ ምስ ገበረት ንደጋ ትወፅእ ኣብ ሓደ ናይ መፈተሺ ቀጠና ኤድሬን ዝተሃለ ወታደር ትራኸብ መንነታ እስካን ገይሩ እናረጋገፀ እንከሎ ዝተወሰነ ቀልድታት ይድርየላ ማንዴ እውን እናሰሓቐት ናብ ስራሓ ተኣቲ ናብ ቢሮ ክትኣቲ ኣብ ኣሊቬተር ምስ ደይበት ጀሪ ትረኽቦ ጀሪ ንማንዴ ስራሓ ካብ ዝፈኻኸርዋ ሰባት ሓደ እዩ ተሰቂሎም እናኸዱ እንከለዉ እውን ንማንዴይ መስጥርኪ ይፈልጦ እየ እንድሕር ደኣ እዛ ስራሕ ዕድል ኣነ ክረኽባ ዘይፈቒድኪ ሚስጥር ከውፅእ ንኹሉ ሰብ ከቃልዐ ይብላ ጀሪ ንማንዴይ እናፈራርሓ ንመጨረሻ ግዜ ምስ ረኣና ንምሸቱ ኣሕዋታ ኣብ ሰዓታ ስለ ዘይመፀት ብጣዕሚ ይጭነቓ እታ ኣብ ኢዳ ተኣሲራ ዝነበረት ናይ ጂፒኤስ መከታተሊ ቺፕ ክእልሻ እንከለዋ ሰብ ክከታተላ ከምዘይክእል ተገይሩ ጠፊኣ እያ ዘላ ማንዴይ ሓደ ነገር ኮይና ኣላ እምበር ከምዚ ኢላ ይጠፍእን ኢለን እናፈርሓ እንከለዋ ሱሉስ ተኣክል ተርስደይ እታረኣ ንማንዴይ ክትእልሽ ትወፅእ ናይዚ ተግባራ ፍርሒ ግን ማንዴይ እንድሕር ደኣ ሞይታ ካረን ሞይታ እዩ ኣነ ደገ ወፅእ እንድሕር ደኣ ተረኣየ ማናቱ ከም ዝነበርና ክፍለጥ ኢላ ትፈርሕ ናብ ስራሕ ምስ በፅሐት እቲ ናይ ስራሕ ዕድል ንሳ ከም ዝረኸበቶ ሓንቲ ዓርካ ትነግራ ናብቲ ትፎትዮ ዳ መስተ ምስ ከደት እውን ጀሪ ትማሊ ምሸት ምስኣ መፂኡ ከም ዝነበረ እታ መስተኣናገዲት ትነግራ እቲ ጉዳይ ኣመቻ ከይመርመረቶ ግን እቶም በዝሒ ሰብ ዝቆፃፀሩ ፖላዊስ መፂኦም ንተርስደይ ኣሲሮም ይወስድዋ እተብ ኢዳ ዝተኣሰረ ናይ ጂፒኤስ መከታተሊ እጥፊኦም እተን ኣሕዋታ ከም ዘይረኸባ ኣይገብርዎ ናብቲ ቢሮኦም ምስ ወሰድዋ ፖላዊስ ንተርስደይ ንሓደ ቢሮ ሒዞምዋ እናኸዱ ኣድሬን ይርኢ ናብቲ ክፍሊ ሒዞምዋ ምስ ኣተዩ ኣብቲ ውሽጢ ኬመን ዝተሃለት መራሒቲ ድርጅት ትረክብ ኬመን ንዚ ናይ በዝሒ ሰብ ዝቆፃፀር ድርጅት ወናኒትን ተቆፃፃሪትን ባዕላ እያ ኢዳ ሰዲዳ ንተርስደይ ሰላም መሰለታ ማናቱ ምዃንክን ይፈልጥ እየ ኣብ ገዛ ዝቐረያ 5 ማናቱ ከም ዘለዋ እውን ርግፀኛ እየላ ንተርስደይ ተደንግፃ ዝደልይዋ ሓበሬታ ንክትህቦም ጆ ዝተባሃለ ፖሊስ ካራውፅኡ ንተርስደይ የፈራርሓ በቲ ወገን ኣብቲ ኣፓርታማ እተን ዝቐረያ 5 ኣሕዋት ተርስደይ እውን ብዘይተፈለጠ መንገዲ ስለ ዝጠፍአተን ብጣዕሚ ይጭነቓ ብዙሕ ከይፀንሑ እቶም ፖላዊስ ናፍቲ ገዛእን እውን ይመፁ ናይ ካረን ዓይኒ ኣብ ፊስታል ሒዞም መፂኦም ነቲ ብዓይና ዝኸፈት ማዕፆ ከፊቶም ናብ ውሽጢ ይኣትዩ ኣብቲ ገዛ እውን ኣብ መንጎ እቶም ፖላዊስ እንተን ኣሕዋትን ሓያል ባእሲ ይጅመር እተን ኣሕዋት በዝሐን ተጠቒመን ነቶም ፖላዊስ ይቆትልኦም መወዳእትኡ ግን ሳንደይ ብጥይት ተወቂዓ ብዙሕ ደም ፈሲስዋ ትመውት እንታይ ከም ዝፍጠርሎ ዘይተረድአን 4 ኣሕዋት ሓንቲ ሓፍተን ኣብ ቅድሚአን ብምሟታ ብጣዕሚ ይሓዝና ልዕሊኡ ዘጨንቐንሎ ግን እተን ክልተ ኣሕዋተን ናበይ ከም ዝተሰወራ እዩ ፍራይዴይ እተን ፖላዊስ ንኽኣትዩ ዝተጠቆሙላ ዓይኒ ኣልዒላ ክትሪአን ከላ ናይ ቱስደይ ምዃና ትፈልጥ እተን ኣሕዋት እውን እቲ ሕሊፉ ዝሃበን ሰብ ጀሪ ክኸውን ከም ዝኽእል ምጥርጣር ይጅምራ ሮውዕ ኣኺሉ ዌንስደይ ናብ ጀሪ ኸይዳ ንመን ኣሕሊፉ ከም ዝሃበንን ንዛዕበአን መን ከም ዝፈልጥን ክትሓትዎ ክትከይድ ትውስን ብሰንኪ ምስቶም ፖላዊስ ተፈጢሩ ነበረ ባእሲ ግን ዌንስደይ ኣብ ገጻ ብዙሕ ቆስልታት ስለ ዝነበራ ካረን ኮይና ክትወፅእ ከም ዘይትኽእል ተረዲእዋ ሱቕ ኢላ ትኸይድ ናብ ጀሪ ኸይዳ ንምንታይ ንኻልኦት ሰባት ከም ዝተዛረበ ክትሓቶም ከላ ማናቱ ምንባረንን ካረን 7 ሰብ ምዃናን ከም ዘይፈልጥ ይነግራ ጀሪ ንሞንደይ ዘፈራርሓ ነበረ እቲ ናይ ስራሕ ዕድል ንምርካብ ንኬመን ብዙሕ ቅርሺ ከፊላታ ምንባራ ስለ ዝፈልጥ እዩ ካብዚ ብዝሓለፈ ካረን 7 ሰብ ምዃናን 6 ኣሕዋት ከም ዘለዋኣን ምንም ኣይፈልጥን ዌንስደይ ዕርያ ከይመርመረቶ ግን ካብቶም ፖላዊስ ስናይፐር ሒዙ ጸኒሑ ንጀሪ ይቐትሎ ዌንስደይ እዚ ምስ ረኣየት እውን ካብቲ ገዛ ብፍጥነት ምምላእ ትጅምር ይኹን ደኣ እምበር በዝሕቶም ፖላዊስ ንዌንስደይ ልዕሊ ዓቕማ ስለ ዝኾና እቲ ጆ ዝበሃል ፖሊስ ብጥይት ወቂዑ ካብ ፎቅ ፅዲፉ ይቐትላ ኣብቲ ገዛ ተርስደይ ፍራይዴይና ሳንደይ ብሓደ እናተጨናነቓ እንከለዋ እቲ ማዕፆ ክሑዃሕ ይሰምዓ ፍራይዴይና ተርስደይ ቀልጢፈ ነፍታ ቦኡ ንሰርሐለን ማሕቢኢት እያ ሳተርደይ እውን ከይዳ ነቲ ዝኹሕኩሐለ ሰብ እቲ ማዕፆ ትኸፍተሉ ብዝገርም ኩነታት እቲ ማዕፆ ዝኹሕኩሐ ምስቶም ዝሃድንዎን ለው ፖላዊስ ዝሰርሕ ኤድሬን እዩ ሳተርደይ እንታይ ከም ዝፍጠርሎ ከይተረድኣ ኣድሬን ጀንጀን ቃላት እናተዛረበ ናብ ውሽጢ ይኣቲ ክነኻኸኣ ምስ ጀመረ እውን ሓንቲ ካብ ኣሕዋታ ምስ ኣንድሬን ናይ ነዊሕ ግዜ ርክብ ከም ዝነበራ ርግፀኛ ትኸውን ኣድሬን ንሳተርደይ ናብ ኣፓርታምኡ ምስ ጋበዛ ማይ ሰትየ ክመፅእ ኢላቶ ነተን ክልተ ኣሕዋታ ክተማኽረን ትኸይድ ተርስደይ እውን ብዛዕባ ማንደይ ዝኾነ ሓበሬታ ክህልዮ ስለ ዝኽእል ምስኡ ተኸድኪ ሓይሽ ኢላ ተማኽራ ፍራይዴይ እውን እዛ ናይ ኢድኪ ናብ ናይ ኣድሬን ክንዲ ዝተኻእለኪ ኣቕርብ እያ ኣነ ሃገረ እቶም ፖላዊስ ብዛዕባ ናታይታይ ከም ዝፈልጡን እንታይታይ ከም ዘለዎምን ክፈልጥ እየ ትብላ ሳተርደይ ብዙሕ ምስ ተለመነት በቲ ሓሳብ ተስማዕሚዓ ምስ ኣድሬን ናብ ኣፓርታምኡ ትኸይድ ኣብኡ ምስ በፅሐት ብዛዕባ ማንደይ ሓበሬታ ንምእላሽ ናፍቲ ምባል ትጅምር ምስ ኣድሬን ብሕቡእ ትራኸብ ነበረት ሓፍታ እውን ማንደይ ምዃና ትፈልጥ ኣድሬን ንሳተርደይ ሒዝዋ ምስ ደቀሰ ከምቲ ፍራይዴይ ዝበለታ እታ ናይ ኢዳ ናብ ናይ ኣድሬን ተቕርባ ፍራይዴይ ሃጌራ ናፍቲ ናይ ፖሊስ ሰርቨር ምስ ኣተየት ንተርስደይ ማንደይ ብሂወት እኒኣ ኣይሞተትን ኢላ ትነግራ ሓሙስ ኮይኑ ብፅባሒቱ ኣድሬን
ንሳተርደይ ኣብ ገዛ ገዲፍዋ ምስ ከደ ንክልተ ኣሕዋታ ደው ኢላ ማንደይ ንነዊሕ ግዜ ምስ ኣድሬን ርክብ ከም ዝነበራን ንዓና ዘይነገረህና ሕቡእ ጌራቶ ፀኒሓ ኢላ ትነግረን ወግዕን ንብዙሕ ከይፀንሐ ግን እቶም ፖላዊስ ናብቲ ኣፓርታማ ይመፁ ክልተ ኣሕዋታ እናረኣያ ንሳተርደይ ኣብ ኮፍ ዝበልህሉ ይቐትልዋ ኣብ ተመሳሳሊ ሰዓት ጆና መርሖም እቶም ፖላዊስ ናብቲ ፍራይዴይና ተርስደይ እኒአዎ ኣፓርታማ እውን ይመፁ እቶም ፖላዊስ ብጣዕሚ ብዙሓት ስለ ዝነበሩ ተርስደይ ካብቲ ገዛ ብሰላም ንምውፃእ ፍራይዴይ ነፍሳ መስዋእቲ ጌራ ነቲ ገዛ ተፈንጅሮ ፍራይዴይ ኣብ 3 መዓልቲ ኩለን ኣሕዋታ ሞይተን ሓንቲ ጥራይ ስለ ዝተረፈታ ብጣዕሚ ተሓርቕ ኤድሬን ብዛዕባ ናይ ካረን ገዛ ዝተፈንጀረ ቦምብ ምስ ሰምዐ ደንጊፁ ብፍጥነት ይኸይድ ሰበይቱ ዝሞተት መሲልዎ እናሓዘነ ፀኒሑ ናብ መኪንኡ ክኣትን ከሎ ተርስደይኡ ፀኒሓ ተሓንቆ ሚስጥርና ንስኻ ኢኻ ሓሊፍካ ይብካዮ ብሰንኪኻ እውን ኩለን ኣሕዋተይ ሞይተን ኢላ ሓኒቓ እናተዛረበቶን ከላ ኣድሬን ተደኒቑ እናርአየ ምፀንሐ እሱ ምስ ማንደይ ፍቕሪ ከም ዘለዎን ማናቱ ምንባረን ከም ዘይፈልጥን ይነግራ ተርስደይ ተረጋጊዓ ምስ ሰደደቶ ንማንደይ ንኸድሕኑ ክሕግዛ ምዃኑ ይነግራ ኣድሬን ንተርስደይ ናይ ዝሞተ ሰብ ሬሳ ምሲሉ ናብቲ ውሽጢ ፖሊስ ጣብያ ሒዝዋ ይኸይድ ምንም ከይተቸገረ እውን ናብቲ ህፃውንቲ ዘደቁስሉ ቦታ ይበፅሕ ኣብኡ ደቂሳ ተርስደይ ብምስጥር ክደርቕ ተባሂላ ናብታ ማሽን ዝኣተየት ቆልዓ ብሓዊ እናተቓፀለት ትቐርፅ ለካ እዚ ድርጅት እቶም ቆልዑት ኣድሪቐ ንመጻኢ ከጽንሖም እናበለ ኣብዚ ማሽን እትዩ ዘቃጽሎም እታ ቆልዓ ተቐቲላ ናይ ተርስደይ ታራ ምስ ኣኸለ እታ ሓኪም እናዳለየታን ከላ ተርስደይ ረጊሓ ናብቲ ማሽን ንባዕላ እትያ ተቃጽላ ኣድሬን ተርስደይ ካብቲ ቦታ ብሰላም ንኽትወፅእ ይሕግዛ እታ ማንደይ ዝተኣሰረ ህላ ክፍሊ እውን ይረኽዋ ይኹን ዳ እምበር ኣትዮም ክዛረብዋ እንከለዉ ተርስደይ እምበር ማንደይ ከም ዘይኮነት ይፈልጡ እታ ማዕጾ ንምኽፋት ዝተጠቀሙላ ዓይኑ እውን ከይቀተሉ ከም ዝወሰድዋ ንርዳእ ድሕሪ ዝተወሰነ ደቓይቕ ተርስደይ ምስ ኣድሬን ኮይና ናብ ናይ ካሜራ መቆጻጸሪ ክፍሊ ተኣቲ እቲ ተርስደይ ዝቐረጸቶ መደንገፅን ሕማቕን ምስሊ እውን ኣብቲ ኬመን ዘዳለየቶ ኣዳራሽ ንኹሉ ሰብ የርእይዎ በቲ ወገን ተርስደይ ንማንደይ እናኣለሸታ ምፀንሐት ኣብ ሽቓቕ ትረኻ ብዘደንግፅ ዜና ማንደይ ንኹለን ኣሕዋታ ሓሊፋ ዝሃበተን ባዕላ ምዃና ትነግራ እቲ ንኬመን ዝኸፈለታ ቅርሺ እውን ንነፃነታ ምዃኑን ሓንትን ናይ መጨረሻን ካርን ኮይና ንምንባር ከም ዝደለየት እውን ተረድኣ ኣብ መንጎ ማንደይና ተርስደይ ሓያል ባእሲ ይጅምር ተርስደይ እውን ብጌጋ ንማንደይ ተኪሳ ኣብ ከብዳ ተወቕዓ ማንም ሰብ ንኸይፈልጣ ተርስደይ ንማንደይ መሲላ ካብቲ ሽቓቕ ትወፅእ ኬመን ናይቲ ቆልዓ ዝቃጸለሉ ቪድዮ ኣብቲ ኣዳራሽ ኩሉ ሰብ ስለ ዝረአዮ ደንጊፃ ነብሳ ምቁፅፃር ትስእን ኣብ መንጎቶም ሰባት ተርስደይ ደው ኢላ ምስ ረአየታ ማንደይ ከም ዘይኮነት ፈሊጣ እናብ ጉየት ከይዳ ትሓንቃ እታ ብሂወት ዘላ ማንደይ እውን ቆሲላ ሽጉጥ ሒዛ ካብቲ ሽቓቕ ትወፅእ ንተርስደይ ክትቀትላ ሽጉጣ ምስ ኣቕነዐት ጆ ንኬመን ክትቀትል ዝደለየት መሲልዎ ተኪሱ ይቐትላ ንዕኡ እውን ኣድሬን ተኪሱ ይወቕዖ ኣብቲ ኣዳራሽ ነበረ ሰብ እናጎየ ክሃድም እንከሎ ማንደይ ንተርስደይ ንምንታይ ዝኹሉ ከም ዝገበረት ተረድኣ እዚ ዝገበረሉ ምኽንያት ካብ ኣድሬን ማናቱ ስለ ዝጠነሰት እዩ እቶም ማናቱ ሓዲኦም ንኸይውሰድዋ ምስ ኬመን እተን 6 ኣሕዋታ ሓሊፋ ንኽትህብ ተስማዕሚዓ ኣሕዋታ ዝነብራሉ ቦታን ዝፈልጦ ኩሉ ነገራትን ነቶም ፖላዊስ ትነግሮም ከምኡ ኢላ እውን ማንደይ ምስቶም ክልተ ማናቱ ደቃ ብሰላም ክትነብር ነይራ ቅድሚ ምሟታ እውን እንቶም ክልተ ደቂ ተዘይኸውን ፈጺመ የምገበርክዎን ኢላ ትምሕለሎም ኣብ መጨረሻ እቲ ቪድዮ ምስ ተረኣየ ኣብ ሓደ ገዛ ሓደ ቆልዓ ዝብል ሕጊ ይፈርስ ኬመን እውን ብሰንኪ ተግባራ ናይ ሞት ፍርዲ ይፍረዳ ካብዚ ኩሉ ኩናት ዝተረፋ ክልተ ኣሕዋት ተርስደይና ቲውስደይን ምስ ኣንድሬን ደው ኢለን ናይ ማንደይ ማናቱ ኣብ ኣርቲፊሻል ማህፀን እናዓበዩ እናረኣይወን እቲ ካሜራ ንድሕሪት ክኸይድ እንከሎ ብዙሓት ህፃውንቲ ብዙሓት ነርስታት እናተንከባኸብኦም ንርኢ ህይወትን በዝሒ ስድራን ፈጣሪ ከም ዝፈቐዶ ኮይኑ ህይወት እናቐፀለ እዚ ፊልም ይውዳእ ፈቲኹምዎ ክትኮኑ ተስፋ ይገብር ሓደሽቲ ኮይንኩም ንቻናልና ሰብስክራይብ እዚ ቪድዮ እውን ላይክ ኢልኩም ሕለፉ ደጊምና ክሳብ ንራኸብ ሰናይ ጻንሒት